ንዝሓለፉ 39 መዓልታት ብኹሉ ግንባራት ብዘይምቁራጽ ሓይልታት ፋሽስት ጉጅለ ኣብይ ኣሕመድን ፋሽስት መንግስቲ ኤርትራን ኩሉ ዓቕምታቶም ኣዋፊሮም ማእለያ ዘይብሉ ስሩዕን ዘይስሩዕን ሓይሊ ኣኽቲቶም ዝጀመርዎም መጠነ ሰፊሕ ህዝቢ ትግራይ ናይ ምብራስን ምጽናትን ወፍሪ ወራር ሓየት ሰራዊትና ሕዚ እውን ብጽንዓት ይምክተሎም። ንህልውናና ክንብል ተገዲድና ኣብ ዝኣተናዮ ኲናት ህዝብን መንግስትን ትግራይ መሬት ዓፋር ማእኸል ውግእ ከይኸውን ዝለዓለ ጥንቃቐ እናገበሩ ጸኒሖም እዮም። እንተኾነ ግን ብደምን ህይወትን ህዝብታት ህይወቱን ስልጣኑን ዘናውሕ ዘሎ ባዕዳዊ ወራሪ ስርዓት ኢሳያስ ብኣንፈት በራሕለ ኣቢሉ መቐለ ንምእታው ዓሊሙ ብዝኸፈቶ ወራር መሬት ዓፋር ማእኸል ውግእ ክኸውን ገይርዎ ኣሎ። ነዚ ብኣንፈት በራሕለ ገይሩ መቐለ ንምእታው ዝተንቀሳቐሰ ዕሱብ ሰራዊት ኢሳያስ ልዕሊ ሓሙሽተ ኣጋር ክፍላተ ሰራዊት ምስ ሙሉእ ናይ ሜካናይዝድ ዓቕሙ ንዝገበሮ ወፍሪ ወራር ብሓየት ሰራዊትና ተወቒዑ ሙሉእ ንሙሉእ ተደምሲሱ ኣሎ። ኣብዚ ግንባር ዝነበረ ሓይሊ ላዕለዎት ኣዘዝቲ ክፍላተ ሰራዊት ብራጊድን ቦጦሎንን ሓዊሱ ሙት፣ ቁሱልን ምሩኽን ኮይኖም ኣለዉ። ብርክት ዝበለ ማእኸላይን ፈኮስትን ብረታት፣ ዕጥቅን ተተኳስን ከምኡ እውን መራኸቢ ሬድዮታትን ብጅግና ሰራዊትና ተመንዚዑ ኣሎ። ጸላኢ ብግንባር ዓደርቃይ ጸለምቲ ተቖጻጺሩ ናብ ሽረ ንምእታው ክገብሮ ዝጸንሐ ተደጋጋሚ መጥቃዕቲ ብመስተንክራዊ ጽንዓትን ጅግንነትን ሰራዊትና ድሕሪ ምፍሻል ብጸረ መጥቃዕቲ ኣቢሉ ድማ ኣብኡ ዝነበረ ሓይሊ ጸላኢ ደምሲሱ ዓደርቃይን ከባቢኡን ዝተቖጻጸረ ሰራዊትና ንግዚኡ ኣብ ዓደርቃይን ከባቢኡን ዓሪዱ ኣሎ። ኣብዚ ግንባር ጸላኢ ልዕሊ ትሽዓተ ኣጋር ክፍላተ ሰራዊት፣ ሓደ ሜካናይዝድ ክፍለ ሰራዊት ፋሽስት ጉጅለ ኣብይ ኣሕመድ፣ ከምኡ እውን ብዓሰርተታት ኣሽሓት ዝግመት ናይ ኣምሓራ ፍሉይ ሓይሊ ፋኖን ሚሊሻን ዝተሳተፉ እንትኾኑ፣ ዝበዝሕ ሓይሎም ሙት፣ ቁሱልን ምሩኽን ኮይኑ ኣሎ። ካብዚ ዝተረፈ ድማ ተበታቲኑ ንድሕሪት ሃዲሙ ኣሎ። ብኣንፈት ጸሊሞይ ተከዘ ሰጊሩ ሽረ ንምእታው ንኻልኣይ ግዜ ወፊሩ ዝነበረ 18 ኣጋር ክፍላተ ሰራዊት፣ ክልተ ሜካናይዝድ ክፍላተ ሰራዊት፣ ሓደ ቦጦሎኒ ኮማንዶ ሰራዊት ፋሽስት ጉጅለ ኣብይ ኣሕመድ፣ ብኣሽሓት ዝቑጸር ፍሉይ ሓይሊ ፋኖን ሚሊሻን ኣምሓራ ዝተሳተፍሉ ኮይኑ፣ ዝዓቢ ሓይሉ ተወቒዑ፣ ዝተረፈ ድማ ናብ ዝመጸሉ ተመሊሱ ኣሎ። ብግንባር ደቡብ ጸላኢ ክገብሮ ዝጸንሐ ተደጋጋሚ መጥቃዕቲ ብመስተንክራዊ ጽንዓትን ጅግንነትን ሰራዊትና ብዝግባእ ይምከት ኣሎ። ኣብዚ ግንባር ብኣንፈት ተኹልሽ፣ በላጎ፣ ጎብየን ወርቄን 19 ኣጋር ክፍላተ ሰራዊት፣ ሓደ ኮማንዶ ክፍለ ሰራዊት፣ ሓደ ክፍለ ሰራዊት ሪፓብሊካን ጋርድ፣ ሓደ ሜካናይዝድ ክፍለ ሰራዊት ፋሽስት ጉጅለ ኣብይ ኣሕመድ፣ ከምኡውን ኣርባዕተ ክፍላተ ሰራዊት ፍሉይ ሓይሊ ኣምሓራ፣ ብርክት ዝበለ ፋኖን ሚሊሻን እናተሳተፉ ዘለዉ እንትኾን፣ መስተንክራዊ ጅግንነትን ጽንዓትን መለለይኡ ዝኾነ ሓየት ሰራዊትና ዘዝመጸ ሓይሊ እናቐሽመደ ታሪኻዊ ቅያ ይፍጽም ኣሎ። ብግንባር ኣድያቦ ካብ ተከዘ ክሳብ መረብ ዝተዘርግሐ ኩለመዳያዊ መጥቃዕቲ ልፍንታውያን ወራር ሕዚ እውን ተጠናኺሩ ቀጺሉ ኣሎ። ኣብዚ ግንባር ጉጅለ ፋሽስት ኣብይ ኣሕመድ ንባዕዳዊ ወራሪ ኣሕሊፉ ዝሃቦም 18 ኣጋር ክፍላተ ሰራዊትን ክልተ ኮማንዶ ክፍላተ ሰራዊትን ኢትዮጵያ፣ ብኣሽሓት ዝግመት ፍሉይ ሓይሊ ኣምሓራ፣ ከምኡ እውን 24 ኣጋር ክፍላተ ሰራዊት፣ ሓደ ኮማንዶ ክፍለ ሰራዊትን ክልተ ሜካናይዝድ ክፍላተ ሰራዊትን ዕሱብ ሰራዊት ህግደፍ እናተሳተፉ ዘለውሉ ሰፊሕ ወፍሪ እዩ። ሓየት ሰራዊትና ኣብዚ ግንባር እውን ህዝብና ንምጽናት ንዝወፈሩ ሓይልታት ብልዑል ጽንዓትን ተጋድሎን ይምክቶም ኣሎ። ሰራዊት ትግራይ ንዝሓለፉ 39 ተኸታተልቲ መዓልታት ቀትርን ለይትን ብዘይ ዕረፍቲ ብዝገብሮ ዘሎ መስተንክራዊ ተጋድሎ ኣብ ልዕሊ ወረርቲ ከቢድ ኪሳራ ኣብጺሖሎም። ዛጊድ ላዕለዎት ኣዘዝቲ ዝርከብዎም ልዕሊ 93,000 ሓይሊ ጸላኢ ምዉትን ቁሱልን እንትኾን፣ ልዕሊ 10,000 ድማ ተማሪኾም ኣለዉ። ብርክት ዝበለ ከቢድ ብረት፣ ሰለስተ T-72 ታንክታት፣ ብኣሽሓት ዝግመት ማእኸላይን ፈኮስትን ብረታት፣ ብርክት ዝበለ መራኸቢ ሬድዮ፣ ብርክት ዝበለ ዕጥቅን ተተኳስን እውን ተመንዚዖሎም። 16 ታንክታት ሓዊሱ ብርክት ዝበለ ኣጽዋር ጸላኢ ድማ ብጅግና ሰራዊትና ዓንዮሎም። ኣብዚ ከምዚ ዝበለ መድረኽ ኩሉ ክኢልካ ለይትን ቀትርን ብዘይ ዕረፍቲ ድፋዕ ህልውናና ኣይስበርን ኢልካ ብመስተንክር ጽንዓትን ጅግንነትን ፍሉይ ቅያን ታሪኽን እትሰርሕ ዘለኻ ጅግና ሰራዊትና፣ ወተሃደራዊ ኮማንድ ሰራዊት ትግራይ ዝለዓለ ኣኽብሮቱን ናእድኡን እናገለጸ፣ ዝጀመርካዮ ጽኑዕ መኸተ ኣጠናኺርካ ቀጽል፣ ዓወትካ ድማ ብዘይጥርጥር ክገሃድ እዩ። ኩሉ ዝከኣለካን እዚ ጎዲሉካ ዘይትበሃልን ሓላል ህዝብና፣ ክሳብ ሕዚ ብዝገበርካዮ ኩለመዳያዊ ናይ ህልውና ቃልሲ ኣብ ልዕሊ ጸላእትኻ ሰፍ ዘይብል ክሳራ ክስከሙ ትገብሮም ኣለኻ። ነዚ ክሳብ ሕዚ እናካየድካዮ ዝመጻእኻ ቃልሲ ድማ ወተሃደራዊ ኮማንድ ሰራዊት ትግራይ መዘና ዘይብሉ ክብሪ ከም ዘለዎ ክገልጸልካ ይፈቱ። ይኹን እምበር፣ እዞም ደመኛ ጸላእትና ኣብ ገጽ መሬት ክሳብ ዝሃለዉ ንዓኻ መሊኦም ካብ ምጥፋእ ንድሕሪት ስለ ዘይብሉ፣ ሕዚ እውን ቃልስኻ ዝያዳ ክተሐይልን ርብርባትካ ብዝበለጸ ክተጠናኽርን ይግባእ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ወተሃደራዊ ኮማንድ ሰራዊት ትግራይ፣ 21 መስከረም 2015 ዓመተ ምህረት፣ መቐለ።